ንቀንኹም ምሳኹም ዘለኹ ሰብኣየ እቶም ሓደሽ ናብ ዛቻነለ እንኳዕ ድሓን መፃኹም እቶም ምሳይ ፀናሖም ከዓ እንኳዕ ድሓን ፀናሕኹም ሎም ዓንቲ ከዓ ብካልእ ቪድዮ ተመልሰኩም ኣለኹ ናይ ሎም ዓንቲ ቪድዮ ከዓ ደቂ ኣንስትዮ ኣሕዋተይ ኣዴታት ዝኾና ኣብ ገዛ ኮፍ ኢልና ቆልዑት እንዳዕበና ኣብ ገዛ ኮፍ ኢልና ንዘለና እንታይ ዓይነት ስራሕ ሰሪሕና ኢና ገንዘብ ክንረክብ ንኽእል ኣብ ገዛ ንኮፍ ኢልና ደቅና እንዳዕበና እንታይ ዓይነት ስራሕ ሰሪሕና ኢና ገንዘብ ንረክብ ኣብ ገዛ ንኮይና ትብል ቪድዮ ሒዘ መፅአ ዘለኹ ክጠቕመክን ከዓ ተስፋ ይገብር ሕጂ ናብቲ መደብ ኩሉ ብዝርዝር ክነግረክን እየ ኣብዝ ሓለፈ ኣብ ሓንቲ ቻነል ናይ ሮማ ሸወዳ ንትብል ኣብቲ ናይ መጀመርታ ቪድዮኣ የታታ ነይራ ኣጋጣሚ ግን ከምቲ ናተይ ስራሓት ስለ ትሰርሕ ብጣዕሚ ፅቡቕ ኣድኒቀያ ከምኡ ኢላ ብምክፋላ ነተን ዝረኣኹንኦ ሪኢኹኖ ኢኹን እተን ዘይረኣኹንኦ ኣብ ናተይ ቻነል ዘለኹን ከዓ ንዓኹን እውን ይጠቕመክን ስለ ዝበልኩ እየ ብቪድዮ ሰሪሐ እያ እምበኣር ከስ ኣብ ገዛ ኮፍ ኢልና ዳርጋ ንበዝሕና ኣደ ቆልዑት ኮይና ኣብ ገዛና ኮፍ ኢልና ንሕልፎ ኢና ንበዝሕ ኣነ በዓልቲ ሓዳር ኮይነ ኣደ ክልተ ቆልዑት እየ ኣብ ገዛ ኮፍ ኢለ እንታይ ዓይነት ስራሕ እንዳሰራሕ ክየነ ናብራና ሓገዝ ክገብር ዝኽእል ዝኾነ ዓይነት ስራሕ ክትንዕቆ የብልካ ገንዘብ ክትረኽበሉ ትኽእል ነገር ዝኾነ ዓይነት ስራሕ ክትሰርሕ ኣለካ ቀዳማይ ኣነ እንጀራ ሸየጥ እንጀራ ብጣዕሚ ፅቡቕ ኣታዊ ዘለዎ ንብዙሓት መንእሰያት ኣሕዋትና ክረኽቦ ደይ እንጀራ ሰንኪትካ ብድሩ ይነግሩኻ ብሳልስቱ ይነግሩኻ ደው ኢሎም እስኻ ከዓ ሰንኪትካ ተፅንሓሎ እንጀራ ፅቡቕ ኣታዊ ዘለዎ ኮይኑ ንዕኦም ፅቡቕ ንሶም ኣሕዋትና እዚኦም መንእሰያት ኣሕዋትና ብዙሕ እንጀራ እንዳፈትዉ ክረኽቦ ደይክእሉ ኣለው ናይ እንጀራ ብጣዕሚ ጠቃሚ ፅቡቅ ጠቐም ኣለዎ ከምኡ ክትሰርሓ ይለቀበክን ኖርማል ብድሩ ደው ኢሎም ይነግሩኻ ሰንኪትካ ይኮንካ ከፍተብሎ ሰንኪትካ ከፍተብሎ ኣይትኽእልን ኢኻ ብድሩ ድኦም ብሳልስቱ ይነግሩኻ እስኻ ከዓ ሰንኪትካ ትዎም እንጀራ ብጣዕሚ ፅቡቅ ከምኡውን ካብ ኣፍሪቃ ዝተፈላለየ ዓይነት ንብረት እንዳምፃና ክንሸጦ ንኽእል ኢና ኣብ ኤውሮጳ ኮይና ቀዳማይ ኣነ ክዳውንቲ ገሌለ እየ ጀሚርዮ ክዳውንቲ በርበረ ሽሮ ኣርቴ ካብ ኢትዮጵያ እናምፃኹ ይሸየጥ ነይረ ክዳውንቲ እውን ካብ ኤርትራ ብዱባይ ገይረ እናምፃኹ ቅድሚ ኮረና ከሎ ይሸየጥ ነይረ ብጣዕሚ ፅቡቅ እቶት ኣለዎ ምክንያቱ ካብ ኢትዮጵያ በዚ ኮይና ብኦንላይን ሊኢኽናዮ ብዙሓት ሰባት ገንዘብ ዝጠልሙና ገለ ኣለው ኣብዚ ኮይና ግን ዝኾነ ሰብ ንፈልጦ ኣብ ኣፍሪቃ ዘሎ ብኢትዮጵያ ኣሕዋትና ዘለውና ኣለና ዝኾነ ማሓዛና ንዕኦም ስራሕ ንፈጥረሎም በዚ ኮይና ከዓ ንሕና ስራሕ ንሰርሕ በዚኣ ኮይና ንዕኦም እሶም ቁርብቲ ኣታዊ ዘሎ እስኻ ከዓ በዚኣ ቁርብቲ ኣታዊ ዘለካ ንስኦም ትረዳዳ ንሶም በርበረ ድዩ ሽሮ ዋላ ኣርቴ ካብኡ ይሰዱልካ ንስኻ ከዓ ነቲ ብዚ ዘሎ ሰብ ብቐሊሉ ክረኽቦ ደይክእል ከምኡ ሰብ ደይብሉ በዚ ትሸጠሉ ዝኾነ ኣነ መጀመርታ በርበረ ሽሮ ኣርቴ ክዳውንቲ ገሌለ እየ ጀሚርዮ ድሓር ንሓደ ሓውና ከምዚ በርበረ ሽሮ ገለ ከኣለኒ ኢለ መሰካፈልክዎ ወይ ብጣዕሚ ፅቡቅ እሞ ብዙሓት መንስያት ኣለዎ እንጀራ ገለሲ ኣብዚ ብዙሕ የለን ከምዚ ተትጅምርካስ ብጣዕሚ ፅቡቅ ምጠቐመኪ ንዓና ከዓ ምጠቐምክና ገለ ብለኒ ፅቡቅ ኣነ ከዓ ደቆልዓ ስለዝኮንኩ ገዛ ስለኮፍሎ ዘለኹ ብጣዕሚ ፅቡቅ ከገብረልኩም ይኽእል እየ ሞፅባሕ ገለ ደይ ትገብርና ኦኬ ኢለ ንዕኡ ጀሚረሉ ከምኡ እሱ ዓርኩ ከምኡ እዳበሉ መጀመርታ ስጋብ ፅቡቅ ጌይርካ ትፍለጥ ግንዳ ፀንሑ እዳደጊዳደጉዝዝካ ይኽእሉ እዮም ግን ድሕሪ ግዜ ዓማዊል ምስ ተጠረካ ግን ብጣዕሚ ፅቡቅ ዓማዊል ትሕዝ ቀሊኻ ብጣዕሚ ከዓ ፅቡቅ ኣታውሎ ሪስቶራንት ከይዶም 10 ግዜ ክበልዑ ኣይክእሉን እዮም በዚ እንጀራ ገዚኦም ግን ንዕኦም ፅቡቅ ንዓኻ ፅቡቅ ናይ ስራሕ ዕድል ይኽፈተልካ ኣሎ ካብ ኩሉ ትፍትኖ እታ ሓንቲ ትዕውተካ ትሕዛ ኣነ ሕጂ ክዳውንቲ ገለ ፈቲነዮ ምዝ ናይ ኮረና ገለ ግን ምስተዓፀወ እቲ ናይ ክዳውንቲ ኣቋሪፀዮ እንጀራ በበረ ሽሮ ይሰርሕ ኣለኹ ብጣዕሚ ፅቡቅ ይጠቕመኒ ፅቡቅ ይሰርሕ መጀመርታ ቁርብተይ ክከብደካ ይኽእል እዩ ስጋብ ዓሚል ትሕዝ ከምዚ ሰንኪትካ ደይኮንካ ስኢልካ ከፍቶ ብሎ ደለካ ትነግሮም መጀመርታ ክትጅምሮ ከለካ ብድርኡ ድኦም ክነግርካ ብሳልስቱ ድኦም ክነግርካ ከምዚ ይእዝዝዎ ሽዑ ስኻ ትገብረሎም እንጀራ ከምዚ ጌርካ ብጣዕሚ ፅቡቅ ዝኾነ ኣታዊ ክትረክበሉ ትኽእል ኢኻ ከምኡውን መሰለሚ
መሰለሚ ኣዳራሽ ከም መሰለምታት ኩሉ ክትፈትኖ እታ ዝዓወተትካ ከዓ ትዓውተካ ፅጋብቲ ናይ ስራሕ ናይ ደገ ዝጅምረሉ ኣብ ገዛይ ኮይነ ከምዚ ዓይነት ስራሕት እንዳሰራሕኩ ይሰርሕ ማለት እዩ። ንዕኹም ከዓ ክትጠቕመኩም ትኽእል እያ። ነተ ናብ ገዛ ኮፍ ኢልና ንሕልፎ ከምኡ ክጠቕመና ስለዝኽእል ከምኡ ሰሪሕና ኣቲ ፅቡቅ ኣታዊ ገንዘብ ክንረክብ ንኽእል ኢና። ናይ ሎም ዓንቲ ቪድዮ ከምዚኣ ትመስል። ክጠቕመክን ከዓ ተስፋ ይገብር። ሕጂ ብካልእ ቪድዮ ስጋብ ዝረኽበክን ሰሰናዩ ቻው ቻው።